سلام كمي سنحكم كبرات تخطات التي جي استوديو نحجي زترالو زيناتات حيزلكم مسيلقو سناي مكتتال مرحت تغراي اب اتلاليا ازي حادغنيا كوينات كمقصالن قال تخولتات كوينات كيولع اب موغادن مريح تران بقوع سغمتن كمزو وسدو افريكا كونفيدنشال اب زوص سنداو مغلصي حبيرم تمرباب حابريتا آب زوصو نويح زي تحستو مغلسين مراح تتقراي آب كلتشعن عسران كلتن آب بريتريا زي كايد واسممع زي واسدو وقراسو قمتين هزب تقراي زيادة واقا كي كفل تخلاقيلو من آب تكتسيلو زي تفترة كساب حجي زي تفتح زي العقل زي فتاتون كنتاتون بسالة بقوعن تعقست زمولو انا كايدو ام بوزح كوينات نايمو لعتو خلطات كو وقد كمزقو ورو غريسو آب كبابيتات سميناو معرابن سميناو مبراقن مس إيرترام آب كبابيتات مبراق تقرأي مس عفار بأنفت معراب دوبوبو معرابن كآ مس كللام حرام بعابيو مس منغست إيطوبياون تلمت تقبار سممع بريتريان كوم اون زي متممان زفوترو بزح تغولوتات كوينات كي ولع مريحترات ساوي توميام كبليو تزوز مغلسي አረዲኦም እንተኾነ ዋላቋ መራህት ትግራይ እዛ አይነት አስተዋጽኦ እንተሐለውም እትክሳብ ሕጅ ብኹሉ አንፈታት በጸላእት ተኸቢቦ ወዕል ፕሪቶሪያ ከይትግበር ተጠሊሙ አብ ክባን ዕጽዋን ዝነብር ዘሎ ህዝብ ትግራይ ግና ብሰንከ ሕጽረታት ማሐብራው አጉልጉለታትን ዘይውሕጸታን ናአደዳ ሞት ጥሜት ሕማምን ምምዝባልን ኮምኡን ስደትን ተቃሊዑ ምህላዎ እትዝወፀ መግለጺ ጠቂሲኡም بخال زينا آب وردا ايروب بسنك واحدي امبولانس اديتات آب غزاي ولدا كمزلوا تغليصن دمس ويان تغراي كابت كباب زروخو بحابريتا كمزمل كتون تخوينن آب وان سلام نابتا وردا حاموشت امبولانس تمدي بني هو ابزن براسلوت آب غلغلوت قزري آب غزاز ولدا اديتات نكي منبارون انتخونا آب زحج وان كابتن زين برا امبولانس اتن اربعتا بسراوت ايرتراتو وسيدن حانت امبولانس تراي አጉልጉሎ ስለተህብ ዘላ 25 ናዲታት አብገዛኩ ወልዳ ተገዲደን ከምዘለዋ ገሊጹም አብታ ወረዳ ህጽረት አምቡላንስ ትራይ ዘይኮነስ ህጽረት ህክምናው አጉልጉሎቱን ስለዘለም ድርቅ ተወሲኹዎ 4 ህጻናት ከምዝሞቱ ንምፍላጥ ተኻይሉለይብል እትዝወፀ ሓበሬታ ስለዝኾነ ግዚያው መምሕዳር ትግራይን ገበርቲ ሰናይን አቀማምጣ እትጎቦታ ትዝቦዝሐ ከባቢ አብ ግምት ብምታው ብቐጻሊ ዘድል ደገፍኩ ጎብሩ ነበርቲ ጻውዒት ኣቕሪቦም ክብል ወሲኹ ኣዘኻኺሮም ሩሲያ ምስ ኤርትራ ጀሚራቶ ዝጸናሐት ዲፕሎማሲያዊ ዝምድና በቲኻ ምስ ሱዳን ጀሚራ ከምዘላ ኣብ ዝሕብረሉ ዘሎ እዋን ምክትል ወፃእ ጉዳያት ተሃገር ኢትዮጵያ ምእታው ተገሊጹም ምክትል ሚኒስተር ጉዳያት ወፃእ ተሃገር ሚኻኤል ቦግዳኖቭ ኢትዮጵያ ኣትዮኸም ዘሎ ዝገለጸ እታ ሓበሬታ ድሕሪ ውዕል ፕሪቶሪያ ላሕሊሑ ዝጸንሐ ርክብ ክልቴን ሃገራት ናብ ንቡር ንምምላስ ዓሊሙ ኣብ ተሃገር ከምዝኣተወ እዩ ኣፍሊጡም ሩስያ ኣብቲ ካብ 2020 ክሳብ 2022 ንከባቢ 2 ዓመት ኣብ ትግራይ ዝተኻየደ መሪር ደማዊ ኩናት ኣብ ጎኒ ኢትዮጵያ ደው ብምባል ዝተፈላለዩ ወታደራዊ ሓገዝ ምግባራ ዝፍለጥ ኮይኖም እንተኾነ ድሕሪ ውዕል ፕሪቶሪያ ግና ምስቲ ተኸሊፍና ክብል ዝተሰምዐ ኢስያስ ጥቡቕ ዝምድና ክትምስርት እያ ተራእያ ሩስያ ኣብ ዞባ ቀርኒ ኣፍሪቃ ቀዋሚ ወታደሮ ማዓስከር ንምምስራት ላዕልን ታሕትን ኣብ ትብለሉ ዘላ እዋን ንኤርትራ ዓይናዊ ዲቓትላ ምህላዋ ክግለጽ ምጽንሑ እውን ዝፍለጥ ኮይኖም እቲ ንጹሩን ቀዋምን ፖለቲካውን ዲፕሎማስያውን ፖሊሲ ዘይብሉ ካብ ኩናትን ወረ ኩናትን ወፃኢ ክነብር ዘይክል ኢስያስ ናይ ምትእምማን ውሕስነት ክህባ ብዘይምኽኣሎም ናብ ሱዳን ገጻ ብምዝውዋር ኣብ ፖርት ሱዳን ን25 ዓመታት ዝጸንሕ ስምምዕ ውዕል ምምስ ራት ወታደራዊ ኃይል ባሕሪ በጽሓላ ምክትል ሚኒስተር ወፃእ ጉዳያት ሩስያ ናብ ኢትዮጵያ ምብጻሕ ዘካይድ ዘሎ ቀዳማይ ሚኒስተር ኢትዮጵያ ኣብ አህመድ ኣቓልቦ ብዙሓ ዝሰሓበ ኣብ ሱዳን ዑደት ድሕሪ ምፍጻሚኦም ፕሬዚደንት
አሜሪካን በር ዶናልድ ትራምፕ አብትት ማልሰንበት ምሽት አብ ፔንሲልቫኒያ አብስተ ኸይደ ሰልፊ ዝተፈጸመ ፈተነ ቅትለት ክመውቱ እኳን ተነበረ ግን ከአብ ዕድል ወይ በአምላኽ ከምዝ ደሓነ ገሊጹ ትራምፕ ድሕረት ፍጻመ ኣብ ዝገበሮ ፍላማይ ቃለ ምሕተት ነዚ ስምዒቱ ንዓቀበ ወይን ማዕከና ዜና ኣሜሪካ ዝተዛረበ ኮይኖም እታ እዝኑ ዝሃርሞቶ ጥይት ብቐሊሉ ክትቀትሎ ትኽእል ከም ዝነበረት ኣመልኪቶም እቲ ኣዝዩ ንምእማኑ ዘጸግም ነገር ኣጋጣሚ ርእሰይ ምጥዋየይ ጥራይ ዘይኮነስ ኣብ ቁኑዕ እዋን ብቁኑዕ መጠን ምጥዋየይ እዩ ክብል ከዓ ተዛሪቦም ብሰንክቲ መጥቃዕቲ ሓደ ተዓዛቢ ክመውት እንከሎ ካልኦት ክልተ ሰባት ብከቢድ ምቁሳሎምን መንነት እቲ ዝሞተ ዕጡቅ ድማ ቶማስ ማቴው ክሩኩስ ተባሂሉ ምህላውን ተገሊጹሎም ትራምፕ ብጥይት ከም ዝተሃርመ ምስ ተረድአ ናብቲ ህዝቢ ዝጠመተላ ህሞት እውን ገሊጹም ንሱ ንጋዜጣ ዋሽንግተን ኤግዛማይነር ኣብ ዝሃቦ ቃል ታሪክ ነዚ ከም ዝፈርድ ፈልጥ እየ ደሓን ከም ዘለና ድማ ከፍልጦም ኣለኒ ክብል ገሊጹም ትራምፕ ሕጹይ ፕረዚደንት ናይቲ ሰልፊ ምዃኑ ክረጋገጽ ትፅቢት ናብ ዝግበረሉ ኣብ ዊልኪ ዊስኮንሲን ዝካየድ ሃገራዊ ጉባኤ ሪፓብሊካን ብነፋሪት ክድይብ ኣብ ዝዳለወሉ እዋን ኣብ ዝሃቦ መግለጺ ሕጂ ነቲ ሃገር ኣብ ሓደ ናይ ምምጻእ ዕድል ከም ዘለዎ ሓቢሩሎም ሕጂ መደርኡ ካብቲ ብዛዕባ እቲ ኣቐዲሙ ሓሲቦ ዝነበረ ፖሊስታት ፕረዚደንት ጆ ባይደን ፍጹም ዝተፈልየ ከም ዝኸውን እውን ጠቒሱ ብቕንዕና ክዛረብ እንተኮይነ ሕጂ ፍጹም ዝተፈልየ መደረ ክኸውን እዮም ሃገር ኣብ ሓደ ንምምጻእ ዝሕግዝ ዕድል ድማ እዩ ክብል እውን ወሲኹ ተዛሪቦም ኣቐዲሙ ትራምፕ ኣብ ማሕበራዊ መራኸቢታት መድረኾ ናብ ዊስኮንሲን ዝገብሮ ጉዕዞ ብክልተ መዓልታት ከዳናጉዮ ሓሲቡ ከም ዝነበረ ጽሒፉ ነይሮም ግን ሓደ ተኳሲ ወይ ቀታሊ ክኸውን ተኽእሎ ዝነበሮ ሰብ መደብ ክልውጥ ከገድደኒ ኣይፈቅድን ብምባል ኣብ መደቡ ከም ዝጸንዕ ኣመልኪቱሎም ትራምፕ እቲ ፈተነ ቅትለት ኣብ ልዕሊኡ ጽርዋ ከም ዘሕደረ እውን ሓቢሩ እዮም ብዛዕባ ድርኺት ወይ ከዓ ድፊኢት ናይቲ ብኣገልግሎት ጸታ ዝተቐተለ ወዲ 20 ዓመት ክሩኩስ ብዙሕ ዘይተፈልጠ ኮይኖም ኤፍቢኣይ መርመርኡ ክሩኩስ በይኑ ከም ዝተቐትለ ዝሕብር እኳ እንተኾነ እቲ መንእሰይ ሓገዝ ረኺቢዱ ኣይረኸበን ግን ምጽራይ ከም ዝቕጽል እዩ ኣመልኪቱ ዘሎም እቲ ኣብቲ መጥቃዕቲ ዝተቐትለ ተሳታፊ ኮሪ ኮምፐራቶረ ዝተባህለ ወዲ 50 ዓመት ወለንታዊ ሓላፊ መጥፋእ ተሓዊ ኮይኖም ስድርኡ ክከላኸል ኣብ ዝፈተነሉ እዋን ከም ዝሞተ እውን እቲ ዝወፀ ሓበሬታ ኣፍሊጡ ፕረዚደንት ባይደን ነቲ መጥቃዕቲ ስዒቡ ኣብ ቴሌቭዥን ኣብ ዝሃቦ መደረ ወጥሪ ፖለቲካ ክዝሕል ጸዊዑ ደጊምና በዚ መንገዲ ክንከይድ ኣይንኽእልን ኢና ኣይግባአን እዩ ኣብ ታሪክና ቅድሚ ሕጂ ሓሊፍናዮ ኢና ብምባል ኣብ ዝሓለፈ ዓመታት ኣብቲ ሃገር ዝፍጸም ዓመፅ ዝተሓወሶ ፖለቲካዊ ተግባራት ይውስኽ ከም ዘሎ ጠቒሱ ኣብ ኣሜሪካ ፍልልያት ና ብምርጫ ድምፂ እምበር ብጥይት ኣይኮነ ንፈትሖ ክብል ከዓ መልእኽቲ ኣሕሊፉ